ሰላም ሰላም ሰላም፣ ከመይ ትውዕሉ ዝኸበርኩም ተኸታተልትና? ናይ ሎማዓንቲ መደብና ኣዝዩ ፍልይ ዝበለ ካብቲ ናይ ክንገብሮ ዝቐነና ክኸውን። ሎማዓንቲ እንሪኦ መደብ ብዛዕባ ቪቮ እትበሃል ሞዴል ናይ ቴሌፎን ኢና ክንርኢ። እዛ ቴሌፎን እዚኣ እንታይ እያ? እንታይ ዓይነት ጽባቐ እዩ ዘለዋ? ኣብዚ ዓመት እዚ ኸ እንታይ ዓይነት ትጽቢት እዩ ዘለና ናብኣ ክንርኢ ኢና ማለት እዩ። እዛ ሞባይል እዚኣ ቪቮ ትበሃል። እዛ ቪቮ ትበሃል ሞዴል ኣብዚ 2022 መወዳእታ ወይ ድማ 2023 ኣብ ዕዳጋ ክዝርጋሕ ትጽቢት ይግበር ኣሎ። ናይዛ ሞባይል እዚኣ ፍሉይ ዘደንቕ ዝገብሮ ድማ እታ ናይ መጀመርያ ድሮን ዘለዋ ሞባይል ኮይና እያ ክትወፅእ ማለት እዩ። ኣብ ካልእ ሞባይላት ብዙሕ ፈተና ኣሎ። ኣብኣ ግን ኣዝዩ ዕዉት እዩ ዝመስል ዘሎ። ናይ 200 ሜጋ ፒክስል ካሜራ ዘለዋ ድሮን እያ ዘላታ። እታ ድሮን ድማ ኣብ ውሽጢ እታ ሞባይል እያ ኮንቴን ትኾን ወይ ድማ ትተሓዝ። እታ ሞባይል ክትስእለላ ምስ እትደሊ እታ ካሜራ ኣውቶማቲክ እታ ድሮን ማለት እዩ ወፂኣ ኣብቲ ንስኻ ዝደለኻዮ ቦታ ከይዳ ክትስእል ትኽእል እያ። እቲ ዘደንቕ ድማ ንኸይትጋጮ ናታ ዝኾነ ሰንሰር ኣለዋ። ብዝኾነ ዓይነት ሓደጋ ንኸይጋጥማ ድማ ዲዛይን ኮይና ዝተሰርሐት እያ ማለት እዩ። ካልእ እታ ሞባይል ቻርጅ ኣብ ትገብረሉ እታ ካሜራ ኣውቶማቲካሊ ባዕላ ካብታ ናይታ ሞባይል ስፐሲፊኬሽን ማለት እዩ ወይ ድማ ካብታ ናይታ ሞባይል ከትመልእ ከላ ልክዕ ንሳ ኸ ኣውቶማቲካሊ ካብኣ ትመልእ ማለት እዩ። እዚ ኸ ባትሪ ንኸይጎደል ባዕላ ኣውቶማቲካሊ ኣጽኒዓ እትገብሮ ዘላ ማለት እዩ። ናይታ ሞባይል ካልእ ፍልይ ዝበለ ፕሮፐርቲ ድሕር ዳ ርኢና ከዓኒ ኣብ ዝበዝሐ ናይ ሕጂ ሌቴስት ቴክኖሎጂ ድሕር ዳ ርኢናየን እቲ ስቶሬጅ ናተን እንዳላዕለ ክኸይድ ከሎ ወይ ድማ እቲ ናተን ፕሮፐርቲ እንዳወሰኸ ክኸይድ ከሎ ሜሞሪ ካርድ ገለ ኣይትኾን እየን። እዚኣ ሜሞሪ ካርድ ምእታው ተፍቅድ እያ። ራም ካብ 6 GB ክሳብ 12 GB ከከም ሞዴለን ንፈላለ ማለት እዩ። ናይ 6 GB ተኾይኑ 128 GB ኢንተርናል ስቶሬጅ ወይ ድማ ዓቐን ፋይል ክሕዘልና ዝኽእል ናይ ቦታ መቐመጢ ኣለና፣ ናይ ፋይል መቐመጢ ኣለና። እንድሕር ዳ ናይ 12 GB ራም ደሊና ድማ ናይ 256 GB ስቶሬጅ ናይ ፋይል ኣለና ማለት እዩ። እዛ ሞባይል እዚኣ ዋጋ ካብ 1000 ዶላር ክሳብ 1187 ትበጽሕ ማለት እዩ። ማዕረ ክንደይ ትጽቢት ኣለዋ እዛ ሞባይል ኣብ ኩለና ክንግምቶ ንኽእል ኢና። ካልእ ክሳብ 8K ዝበጽሕ ወይ ድማ ኣርባዕተ ዕጽፊ ናይ HD ቪው ዘለዎ ማለት እዩ ክርእየና ይኽእል እዩ። ወይ ድማ ካብ 4K ክሳብ 8K ማለት እዩ። ሶሪ፣ ንድሕሪት ክመልሰኩም፣ ካብ ኣርባዕተ ክሳብ ሸሞንተ ዕጽፊ ናይ ሓደ ፉል ዝኾነ HD ክርእየና ይኽእል እዩ ማለት እዩ። ማዕረ ክንደይ ናይ ቪድዮ ሪዞሉሽን ወይ ድማ ናይ ቪድዮ ንጻረ ኣለዋ ኣብኡ ከለና ክንግምቶ ንኽእል ኢና። ካልእ ዘሐጉሰካ ማለት እዩ እቲ ባትሪ ዓቐኑ ክሳብ 6000 ሚሊ ኣምፔር ዝበጽሕ። ብዛዕባ ባትሪ ኣይንዛረብን ኢና ማለት እዩ። በዛ ቴሌፎን እዚኣ ኣዝያ ኣደናቒት እያ። ካልእ እቲ ዘገርመካ ማለት እዩ እቲ ናይቲ ግራፊክስ ፕሮፐርቲ ማለት እዩ። እቲ ንዝኾነ ዓይነት ወላ እቲ ዝለዓለ ኣብዚ ግዜ እዚ ከበድቲ ጌማት ኣብኣ ብዘይ ጸገም ከይረሰነት ከጻውተካ ዝኽእል ዓቕሚ ኣለዋ ማለት እዩ። ማዕረ ክንደይ ኣዝያ ኣደናቒት ቴሌፎን ከም ዝኾነት ድማ ኣብ ከለና በዚ ክንግምግም ንኽእል። እቲ ቀንዲ ነዛ ሞባይል እዚኣ ዘፍልጣ ዘሎ ግን እታ ናይ ኣብ ዓለምና ናይ መጀመርያ ድሮን ዘለዋ ቴሌፎን ዝተሰርሐት ኮይና ኦልሬዲ ረጂስተርድ ኮይና ኣላ ማለት እዩ። በዚ ኸኣ እዛ ቴሌፎን እዚኣ ፍልይቲ ይገብራ። ካልእ ሞዴላት ከም በዓል ሳምሰንግ ገለ ሕጂ ይቀዳደማ ኣለዋ ማለት እዩ። ልክዕ ኣብቲ ናተን ክሳይ ክኣትዋ ብዙሕ ትካላት ድማ ካልእ ኸኣ ይፍትና ኣለዋ። ልክዕ ካብ ብኸምዚ ውድድር ድማ ማዕረ ክንደይ ቴክኖሎጂ ብቕልጣፈ ክመጸና እዩ ናይ 2023 ትጽቢት ክኾነልና እዩ ማለት እዩ። ናይ ሎማዓንቲ መደብና በዚ ዛዚምና ኣለና። ሰናይ ናይ ዕረፍቲ ግዜ። ባይ ባይ።